ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ግን ደሓን ኢና መቸም። እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል መሉእ ተስፋ እየ። ኤኒወይስ፣ ብዛዕባ ነውግዖም ቅድመ ዳህሳሳት ክነግረኩም። እቲ ሓንቲ ናይ መርከብ ሓፍትና እንድዩ፣ ትግራይ ትዕወት ኢልኪ ተባሂላ ዝመለሰቶ መልሲ እዩ። ይኑርልን ለገብራችን ለኃይለ ሥላሴ ሁለተኛ ንጉሳችን። ቅጽል ኣቢልና ግን እቲ ዋና ሴንተር ኮይኑ ዘሎ ጉዳይ ብርጌድ ንሓመዱ ከም ብሓድሽ ተመሊሱ፣ መን እዩ ትኽክለኛ ብርጌድ ንሓመዱ ተቓላሳይ፣ መን ከ እዩ ዘይተቓላሳይ ዝብሉ ብዙሓት ሰባት መጺኦም ኣለዉ። ናይ መን ኢና እቲ ሓቀኛ ቃልሲ? መን እዩ ናትካ ጥራይ እዩ እቲ ቅኑዕ ቃልሲ ኢልካ? እንድሕር ደኣ በዓል ውፉይ፣ በዓል ኪሮስ ኣስፍሃ ሒዝኩሞ ዘለኹም መንገዲ ዘይሰርሕ እንተኾይኑ፣ ንምንታይ ኢኹም ኣብ ሰዓቱ መጺኹም ዘይተፍልጡና? ኣፍልጡና። ትሰርሕ ድያ ኣይትሰርሕ እታ ግንባር? ቅጽል ኣቢሎም ንብርጌድ ንሓመዱ ኣብ መሬት ትግራይ የለን ኣይረኸብናዮን ኢሎም ዝተዛረቡ ሰባት እውን ስለ ዘለዉ እዩ። ኣብ መሬት ኢትዮጵያስ የለን። ብርጌድ ንሓመዱ ዝበሃል ኣብ መሬት የለን። ኣብ ጅቡቲ ተሃልዩ እንድዒ። ኣብ ልምዓት ጉጅለ ተባሂለን ዝፍለጣ ኣዴታት፣ ካብ ልምዓት ጉጅለ ለባም ሰበይቲ ተባህላ ሓንቲ ሰበይቲ ዝተዛረበኦ ዘረባን። ብዲፕሎማሲ ዝምራሕ ነገር፣ ብዲፕሎማሲ ዝመክን ነገር ባምኩኑ። ጀነራል ጻድቃንሲ ሕጂ ወፂኦም ክዛረቡ ተለዉ እቲ ሓቀኛ ማንነቶም፣ እቲ ትኽክለኛ ማንነቶም እንዳበርሀልና ይኸደ ኣሎ ዝብሉ ሰባት እውን መፂኦም ኣለዉ። ጻድቃን ዝሰርሖ ስራሕቲ፣ ዝሰርሖ ወንጀላት ኣለዎ። ናብ ካልእ ጀኖሳይደር ከይድና ንዓንደ ንውቃዕ እዮም እዚኦም ኲናት ዝደልዩ ሰባት እኒኦም እናተባሃለ። ሚኒስትሪ ዜና ናይ ኤርትራ ማለት እዩ ንክሲ ናይ ኢትዮጵያ ልሙድ እዩ ከም ዝኾነን ሕጂ እውን ምንም ድምብርፅ ከም ዘየብሎም። ኣብ ዓለም እቲ ብዘይ ኲናት ዝሰዓረ ምንቅስቓስ እዩ ክበሃል ይከኣል እዩ። ኣብ መወዳእታ ብዛዕባ ቋንቋ ትግርኛ ይውሕጠና ኣሎ፣ ዓረብ እውን ከምኡ ንእስላም ኣብ ኤርትራ ዘሎ ይውሕጦም ኣሎ ኢሎም ዝተዛረቡ ሰባት። ትግርኛ ዓቢ ቋንቋ ስለ ዝኾነ እውን ይውሕጠካ እዩ። ኣዲኻኒ? ነዚ ቻናል እዚ ሓደሽቲ ክትኮኑ ትኽእሉ ሰባት ክትህልዉ ከም ትኽእሉ ኣይጠራጠርን እየ። ሳብስክራይብ ግበሩ። ናብ ሃነፅቲ ርእይቶታት ከዓ ክሰግር እየ ማለት እዩ። ጠዓመ ሃብተ፣ ናትናኤል ኣብ ልቢ ኤርትራውያን ዓብዪ ቦታ ኣለዎ ኢሉኒ ማለት እዩ። ቢካዝ ዝብኢ ኣብ ዘይፈልጦ ዓዲ ከይዱ ማእሳ ኣንጽፉለይ በለ ይበሃል። ናትናኤል ስለ ዘይትፈልጥዎ ዓብዪ ልቢ ተሂብኩሞ ወይ ከዓ ዓብዪ ቦታ ተሂብኩሞ፣ ዓብዪ ግምት ተሂብኩሞ፣ ጽቡቕ ሓወይ እንድዩ። ኣነ ንምንቀይነት ወይ ከዓ ንሕማቕሲ ልብኹምሲ ክልእዎ ማለት ኣይኮነን፣ ግን ንሱ ጽቡቕ ክገብር ግን ኣለዎ። ኣብዚ ኣነ ኢንሲስት ይገብሮ እየ። ይሕሱ ስለ ዝኾነ፣ ይሕሱ ስለ ዝነበረ እዩ። ናይ ሓሶት ቪድዮ ናይ ናትናኤል ንበይኑ ፕሮግራም ሒዘሉ ክመጽእ ተደሊኹም ሒዘሉ ምመጻኹ፣ ግን ኣነ መደብ ውረጣ የብለይን። ይሕሱ እዩ። ዝሓሰዎ ምኽንያት ብዙሕ እየ ክነግረኩም እየ። ኣብ ትግራይ ኣብ ዝነበረ ኲናት ወይ ከዓ ውግእ ኣብ ኣዲስ ኣበባ ኣርኣያ ተስፋማርያም ዝበሃል ዝኾነ ሰብኣይ ኣሎ። ምስኡ መጺኡ ይዛረብ ነይሩ። ኣርኣያ ተስፋማርያም ማለት ሓደ ጀነራል፣ እዛ ገዛ እዚኣ ናቱ ጀነራል እያ፣ እዛ መኣዲ እዚኣ ጀነራል ክስቶ ገዲፍዋ ዝሞተ እዩ፣ ገለ እናበለ ዝዛረብ ስኢሉ ዝኾነ እንታይ ዓይነት ፕሮግራም ዘቕርብ ምዃኑ እውን ዘይፍለጥ ዝኾነ ሰብ ኣሎ። ዌል፣ ግን ምስኡ ኮይኑ ሲ ኣብ ትግራይ ዝኾነ ይኹን ሰብ ተቓላሳይ የለን። ብስሩ እንዳ ሓትነይ፣ እንዳ ኣቦሓጎይ፣ እንዳ እነሓጎይ ከይደ ኣለኹ ኢሉ ብረቱ ሒዙ ተሓበአ ሰብ ኣሎ ይብል ነይሩ። ኣነ ግን ኣብ ትግራይ ነይረ ሽዑ። ኣብ ትግራይ ነይረስ ድሕሪ ሰሙን እዩ ከምኡ ኢሉ ዝዛረብ ዘሎ። ምስ መጻኹ ኣብ ኣዲስ ኣበባ ኮይነ ዝሰምዖ ዘለኹ ማለት እዩ። ኣብ ትግራይ ሚድያ የለን። መጺኤ ዝሰምዖ ዘለኹ እንታይ ኩነታት ከም ዘላ ኣብ ዓድናስ ይፈልጥ ነይረ እየ። እናፈለጥኩ እዩ ከምኡ ኢሉ ዝዛረብ ዘሎ። ሶ ይሕሱ ነይሩ። ሽዑ ከዓ ኮነ ኢሉ እዩ ዝሕሱ ነይሩ። ሕጂ እውን ኮነ ኢሉ እዩ ዝሕሱ ዘሎ። እሞ እቲ ኮነ ኢሉ ዝሕስዎ ዘሎ ሓሶት በቲ ሽዑ ግዜ ህወሓት ብኢንተርፖል እያ ትህደን ዘላ ኢሉ ዝዛረበላ ዝነበረ ድርጅት ንሳ ዓንቲራ በይና መንግስቲ ኮይና ኣላ ኢሉ ሎማዓንቲ ተገልቢጡ ዝሕሰኩም ዘሎ ክትፈልጥዎ ምእንታን ኢለ እየ። ክቐልዓልኩም ኢለ እየ። ኖ፣ ኖ፣ ክንፈልጦ ኣይንደልን ትብሉ ተኾይንኩም ይስ ኣብቲ እዩ። ምንም ጸገም የብለይን ማለት እዩ። ክንቀጽል ኢና ናብቲ ናይ ሎማዓንቲ መደብና። Well said and well done. Let's start today's topic, you know. ብመርከብ ኢና ክንጅምር። መርከብ። ኣነ ፈትዋ እየ መርከብ ማለት እዩ። ንምንታይ? ዝኾነ ዳሕና ርድኢት ካብ ዘለወን ደቂ ኣንስትዮ ሓንቲ እያ። ተተጠቒማትሉ እቲ ዕድላ፣ እቲ ናይ ዘረባ ክእለታ፣ እቲ ናይ ኣብ ማሕበራዊ ሚድያ ዘለዋ ተቐባልነት፣ ከምዚ ደቂ ኣንስትዮ ሲ ኣብቲ ማሕበራዊ ሚድያና ዘይምህላወን ብኡ መጠን ርኢና ተተቐቢላቶ፣ እሞ ብጽቡቕ ተሰሪሓትሉ፣ ንዓኣሲ ጽቡቕ ኣንፈት እዩ ኢለ ይግምት። እንታይ ማሕበራዊ ሚድያ ተተጠቒማትሉ። ትሰምዓኒ? ኣይ ሆፕ፣ ተስፋ ገብር ተሰሚዕኽኒ ማለት እዩ። ትግራይ ትዕወት ዘይበልና፣ ትግራይ ትዕወት ደኣ ከመይ ጌርካ ክትብል? ምስ ኣብይ ኣሕመድ ተደምረናል ትብል ነርካ፣ ኣምሓራይ ኮይነ ትብል ነርካ። That's what you was doing. ትግራይ ትዕወት ተትብል ኣምሓሸካ ነይሩ። ምስ ኣብይ ኣሕመድ እምበር ኮይንካ ተደምረ። ይኑረልን ለገብራችን ለሃይለ ስላሴ ሁለተኛ ንጉሳችን ኢልካ እምበር ትጉንባሕ ነርካ። ምስ ወዲ ሃይለ ስላሴ ኮንካ ምስ ኣብይ ኣሕመድ። እታ ደርፊ ትፈልጧ ዶ? ሃይለ ስላሴ ሁለተኛ ጉዛችን። ሰውዬ ወሳኝ ኣብቲ ናይ ሰላማዊ ሰልፊ ምስ ከዱ ኢትዮጵያ የኛ መመኪያ ይብሉ ነይሮም። ብኡ ደርፊ ገይሮም ኢትዮጵያ ናትና መመኪያ ትብሉ ነይርኩም። ኣይ ሰብ ይድግፍ እዩ። ርትዓውነት እንተለዎ ይደግፍ፣ ርትዓውነት እንተለዎ ይቃወም፣ ርትዓውነት እንተለዎ ይተግርር፣ ርትዓውነት እንተለዎ ይማሕርር። Who cares? እዚኦም ኩሎም ነፃነት ብዘለዎ መልክዑ ኢና ክነተግብሮም ንደሊ። ግን ሓንቲ ዝብላ ነገር ኣላ። መሊእኻ ኣይትፃላእ ምትዕራቕ ኣሎ፣ መሊእኻ ኣይትዛረብ ምበኣስ ኣሎ። እዚ ክልቲኡ ነገር እዩ። መሊእኻ እንተተፃሊእኻ ምትዕራቕ ስለ ዘሎ እቶም ትዛረቦም ቃላት ዳሕራይ የሕፍሩኻ እዮም። ይገጥመና እዩ ምሽ ከምዚ ኣብ መዓልታዊ ህይወትና ኣመና ዝተባኣስካያ ሰብ ዳሕራይ ዝኾነ ግዜ ተዓሪቕካያስ ከምዚ ዝበልካኒ ግን ብስሩ ካብ ምንታይ ተበጊስካ ኢኻ ክብለካ ይኽእል እዩ። መሊእኻ ትዛረብ ተኮይንካ ከዓ ምበኣስ ስለ ዘሎ እቲ ምስጢር ያው ሒዙልካ ከይድ እዩ፣ ሰብ ክፉእ ስለ ዝኾነ ማለት እዩ። By any means ግን በቲ በለ በዚ ኣብ ክልተ ጫፋት ተዘይንኸውን ማለት ኣመና ጫፍ ኢና እኮ እንዳገበርናዮ። እቲ ፖላሪቲ ሲ ኣብ ከምዚን ኣብ ከምዚን ኣይንግበሮ። ሓቂ ሓደ ሓሳብና ኣብዚ ጫፍ እዚ፣ ሓደ ሓሳብና ከዓ ኣብዚ ጫፍ እዚ ረይዎ። ዋላ ሓንቲ ሚዛን ነዘን ነገራት እዚአን ጠጠው ኣቢለ ሒዘየን ኣለኹ። ክልቲአን ሓሳባት ትኽክል ስለ ዝኾና እየን፣ ግን ክልቲአን ኣጻብዕትስ ደጊፈን ስለ ዘለዋ እየን። ዘይድግፍን ዝቃወምን ሓሳብ ኮይኑ ኣብ ክልቲኡ ጫፍ ኮይንካ ግን ንዓኻ ንምምላስ ይኽብደካ፣ ሓደጋ ስለ ዝኾነ ማለት እዩ። ሶ ሓደጋ ዝኾነና ነገር እንተዘይንገብር ጽቡቕ እዩ ዝብል ርእይቶን ግምትን እዩ ዘለኒ። ዋላ ክንድግፍ ንኽእል ኢና፣ ክንቃወም ንኽእል ኢና፣ ግን ርትዓዊ እንዶ ንግበር። እንታይ ኢና እዚ፣ ንምንታይ ኢና ሸረፍረፍ ንብል? ኣይንሓሱ እንዶ። ተቃወምቲ ስለ ዝተፈጥሩ ኣንታ ዓጋመ ኣንታ ዓጋመ ትብል ነርካ። መራሒኻ ከዓ ምስ ዓጋመ ተጸሚዱ። ጌም ኦቨር። ዓሌትነት ሕርር። ከም ዲያስፖራ እዮም ሕጂ ድሓር እቶም ኩሉ ግዜ ኣብቲ ናይ መዓልቲ ናጽነት ማሕበረኮም ገለ ጌርኩም ኣብ ደገ ዓጋመ ዓጋመ ገለ ኢልኩም ንደቅኹም ኣብ ክንዲ ብቴክኖሎጂ ብፍልጠትን ምዛ ጎኒ ጎኒ ዓለም ብሃይማኖት ነዲኩም ንዓለም ከም ድርድሩ ኣብ ክንዲ ትገብሩ ንስኹም ደንቆሮ፣ ደቅኹም ደናቁር፣ ንስኹም ዓሌተኛታት ንደቅኹም ጋምባለ ወዲ ጋምባለ ኣሲልኩም ወያነ ወያነ ክትብሉ ፌስቲቫላትኩም ርኢና ኢና። ማስክ ተገይሩልኩም ይስኹም ሕጂ ሓፍሓፍ ካይትብሉ ትግራይ ገለ ዓጋመ ገለ ትበሃል የለን። ጌም ኦቨር፣ ጌም ኦቨር ፖለቲካ። ግርም። ሓደ ሓደ ግዜ እወ ንሱ እዩ ማለት ከምኡ ንምባል ደልየ እየ። እቲ ቅድሚ ሕጂ እውን ርኢና ነርና። ለለዋል የብላ ይብል ብዙሕ ሰብ በቃ ተዋሪዱ እዩ። ኣብ 3 ዓመት፣ 4 ዓመት፣ 5 ዓመት እዚ ቅድሚኡ ዝነበረ ንሕና ኣይንፈልጦ። ወለድና ስሕተት ገይሮም ክነብሩ እዮም። እወ ኣብ ክንዲ ብፁሕ ውላድካ ኣይትምሓል እዩ። ግን ጤልን ኣንበሳን ሓቢሮም ክነብሩ ዝኾነ እዋን ተመሓሒሎም ይበሃል። ተመሓሒሎም እንታይ እዩ? ኣይበልዓካን ኢልዎ እቲ ኣንበሳ ነዚ ጤል። እዚ ጤል ከዓ ዝኾነ ኣጋጣሚ ተጠቒመ ብቐርነይስ ክወግኣካ ኣይደልን እየ ኢልዎ። እዚ ስምምዕ እዩ፣ እቲ ኣግሪመንቶም ማለት። ድሕሪ ዝተወሰነ ግዜ ግን እቲ ኣንበሳ ነቲ ጤል ክበልዖ ምስ ደለየ ሓደ ሕቶ ይሓቶ። ስምዓ እንዶ ኢልዎ። መሓላ ዘፍረሰ እንታይ እዩ ዝኸውን ይብሎ። ዋ መሓላ ዘፍረሰ ደኣ ብደቁ ይፍደ፣ ኣብ ደቁስ ይፍደ ኢልዎ። ድሓር ዘንበሳ ሓሳቡ ምብላዕ ስለ ዝነበረ ክላ ኣብ ደቀይ ደኣ እንታይ ይመውት ደ ኣለኹን ሕጂ ኣነ ይመውት ኣይሓሰቦን። ብጥሜት ካብቲ ናይ ሕጂ ዝሞተ ዶ ከይከፍእ ኣብ ደቀይ ደኣ ዋላ ንፈደዮ ብዘየገድስ ኢሉ ክበልዖ ነዚ ጤል ምስ ከደ፣ እዚ ጤል ከ ኣጋጣሚ ብቐርኑ ገይሩ ናብ ከብዱ ወጊእዎ። ድሓር ክመውት እንተሎ እንዳተጋዕረ እንዳሃለወ ተንበሳ ኣንታ ስማዕ እንዶ ማሕላሲ ኣብ ደቅኻ እዩ ትፍደዮ ዶ የበልካንን ኢልዎስ ናይ ኣቦኻ ይነብረካ ኢልዎ ይበሃል። ናይ ኣቦኻስ ይነብረካ ኢልዎ። ሕጂ ንሕና ናይ ኣቦታትና እንተነይሩና ኣይንፈልጥ። ንምሕሎ ንኽእል ኣብቲ ናትና ዘሎ እዩ። ናብቶም ደቅና ከይኸይድ ዝኾነ ጉዳይ ወይ ናይ ኣቦና ከይነብረና ኢና ክንጥንቀቕ ዝግባኣና። እሞ ወለድና ዝገበርዎ ክህሉ ይኽእል፣ ንሕና ዝገበርናዮ ግን ነቶም ቆልዑ ከምዚ ዓይነት ምምሃር ዘይኮነ ትፅልእና ኣባና እኳ ከይተርፍስ ግናይ ስራሕ ምዃኑ እንዳፈለጥና ነቶም ደቅና ንገብሮ ዘለና ተግባር ግን ነውሪ እዩ፣ ሕማቕ እኮ እዩ። በዚ እንተንሪኦስ ከመይ ይመስለኩም? ኣነ ከምኡ ብከምዚ ተዘይንገብር ደስ ይብለኒ ማለት እዩ። ከም ብወገነይ ናተይ ውልቃዊ ርእይቶ እያ እዚ። ሰልጠነ እንታይ ተባሂሉ? ክፉእ ተባሂሉ። በቃ ክፉእ ማለት ብመልክዕ ኢለካ ብኣኻትኩም ማለት እዩ። ብዓድና ፀይቂ ማለት እዩ። ወይ ከዓ እንታይ እዩ ዝበሉ? ንሰልጠነ ድያ? ሰልጠነ ጨካን። ጨካን እዩ። ኦኬ፣ ጨካን ኢላቶ በቃ። እሺ። ናይ ሰልጠነ ኣኽላ ፍልጥ እያ። ጨካን ኣሸኪማኒ። እንታይ እዩ ጨካን እንተልክያ? እዋ ሓቂ ንምዝራብ ንፀላእተይ ጨካን እየ፣ ንሻዕብያ ጨካን እየ፣ ንኣምሰሉ ጨካን እየ፣ ንሓንሳዊ ጨካን እየ፣ ንሰራቂ ጨካን እየ፣ ንመጠፋፍኢ ጨካን እየ። ኤኒወይ ጨካን ኢላ ገሊፃትኖ። ሕሰቦ ንኢሳያስ ከማን ጨካን ኣይበለት። እንታይ ሰልጠነ ሲ ለዋህ፣ ሓጋዛይ፣ ርህሩህ፣ ግደፎ ንኣሕዋትና ተጋሩ፣ ንኤርትራዊ ስደተኛታት ንሳ ኣብ ሜድያ ኮይና ጌራቶ ደይ ትፈልጥ፣ ኣብ ሊብያ ደሎ፣ ኣብ ትግራይ ደሎ፣ ኣብ ኣዲስ ኣበባ ዝተጎድኡ ክንደይ ውልቀ ሰባት ዝሓገዝና፣ ንክንደይ ኣብዚ ዝነብዓ ንብዓት ዝሓበስና ሲ ጨካን ኢላት። ጨካን ኢላትኒ ኣይትግባእንን እያ እዩ ዝብል ዘሎ ሰልጠነስ። ዘይትግባእንስ ንምንታይ እያ ጨካን ትብለኒ? ኣነስ ርህሩህ ተትብለኒ እኳ እዩ ዝብል። ጽቡቕ ዝገበረ ጽቡቕ ተዝፍደ ብዕራይ ድቋ ምሰተየ እዮም ዝብሉ ወለድና። ኣብ ምስልኦምስ ከምዚ ይብሉ፣ ጽቡቕ ዝገበረ ጽቡቕ ተዝፍደ ብዕራይ ድቋ ምሰተየ። እዚ ማለት ብዕራይ ሓተላ ግለት እዩ ዝወሃቡ። ስለዚ ጽቡቕ ዝገበረ ጽቡቕ ኣይፍደን። መልሰይ እዩ ናተይ። ንምንታይ ኢኹም ዝተፈለየ መንገዲ ከም ዘሎ ምሲልኩም ተርእዩ? እቲ ቃልሲ ገለገለ ክበሃል ከሎ እቲ ቃልሲ ናይ መን ኮይኑ እዩ? ገለገለ ዝዓይነቱ ሕቶታት መፂኦም ኣለዉ ኣብ ብርጌድ ንሓመዱ። ካብኣቶም ከዓ በዓል ፍናን ገለገለ ዝዛረብሉ ዘለዉ ጉዳይ እስኪ ንስማዕ። ካስ ወላ ናይ ብርጌድ ንሓመዱ ድዩ ወላ ካልእ ድዩ ገለ ድዩ፣ ኤርትራውያን ኢና ኩላህና። ንሓደ ስለ ንድግፎ ኢና ንሕና ንብርጌድ ንሓመዱ ንጉስጉሰሉ። ናይ ሓባር ከዓ ስለ ዝኾነ እዩ እምበር ትካል ነይሩ ተዝኸውን ትካል እዩ ከምዚ ንብሎ ዘለና። እዚ ግን ንብሙልእና ዘሳተፈ ንብሙልእና ዘካተተ ስለ ዝኾነ ኢና። እንድሕሪ ቃልሲ ትዕንቅፍ ኣለኻ ኮይኑ፣ ኣነ ኤርትራዊ እየ ከማኻ። ኣነ ከዓ ንሃገረይ ካብ ስርዓት ህግደፍ ነፃ ንምግባር እየ ዝቃለስ ዘለኹ። ናይ መን ኢና እቲ ሓቀኛ ቃልሲ? መን እዩ ናትካ ጥራይ እዩ እቲ ቁኑዕ ቃልሲ ኢልካ ሄኖክ ስኻ? ወይ መን እዩ ናተይ ጥራይ እዩ እቲ ቁኑዕ መገዲ? ምክንያቱ ዝተፈተነ የለን፣ ክኸውን ይኽእል ኢልካ ኢኻ ትኸይድ ዘለኻ እምበር መድሃኒት ኣይኮነን። እዚ ሰርሕ ነይሩ ተዝኾን ኣብ መዓድና ዘይንኣቱ ማእተና እኮ። ግን እዚኣ ዶ ትኸውን ኢልና ንፍትና ምዃንታ፣ እዚኣ ዶ ትኸውን ዶ ኣይበልና ንቃለስ ኣለና። That's why ኢኻ ቃልሲ ዝበሃል። ስለ ነዊሕ ትኸይድ try and error። እዚኣ ንበዓል ኪሮስ ከዓ እንታይ እየ ዝብሎም ኣነ፣ ንበዓል ውፉይ፣ እዛ ናይ ብርጌድ ንሓመዱ ኣብ ሓፂር ግዜ ኣፍልጡና። ትሰርሕ ድያ ኣይትሰርሕ? እታ ግንባር። እሺ። ሰብ ይፅበየኩም እዩ ዘሎ፣ እዚ ወለዶ ይፅበየኩም እዩ ዘሎ። ትሰርሕ ድያ ኣይትሰርሕን? ዘይትሰርሕ ተኮይና ኣይትሰርሕን እያ በሉና። ብካልእ መንገድና ናይ ባዕልና መንገዲ ክንፈጥር። ኣብይ ኣሕመድ ምሳና ኣሎ ድዩ የለን? ንገሩ። ግዜ ዝበሃል ነገር ክንቀትል ኣይንደልን። ህዝብና ጠፍእ ኣሎ። ህዝብና ብግፋን ብገለን ልቡ ጠፊእዎ ኣሎ። ያ ይበሳበስ እዩ ዘሎ ያ። ስለዚ ሓፃር መልሲ ትነግሩና። ሓፃር። ዘይሰርሕ ተኮይኑ ኣይሰርሕን። ዝሰርሕ ተኮይኑ ድማ እወ እታ መንገዲ ትወሃበና፣ እታ ባይታ ትከፈት፣ ኣዋጅ ተኣወጅ፣ ግዜ ዝበሃል ኣይትቅተሉ። ዝመፅእ ክመፅእ እዩ፣ ዝቃለስ ክቃለስ እዩ፣ ተወዲኡ። ብርጌድ ንሓመዱ ዝበሃል ኣብ መሬት የለን። ኣብ ጅቡቲ ተሃልዩ እንድዒ። ብዙሓት ሰባት ሓቲቶምኒ ግንባር ፈጢርና ይብሉ ኣለዉ፣ ገለ ይብሉ ኣለዉ። የለይ፣ ኣነ ይፈልጦ። ሕጂ ብርጌድ ንሓመዱ ግንባር ፈጢርና ኢሎም ሓቲቶምኒ ብዙሓት፣ ግን የለን እዩ ዝብል ዘሎ። ወል ምስቶም ናይ ሓራ መሬት ምሳናሲ የለውን እዩ ዝብል ዘሎ። ሓራ መሬት እንድዩ ዘሎ ተስፋይ፣ ኣብኡስ የለውን እዩ ዝብል ዘሎ። የለውን እያ በቃ እታ ዘረባ። ሓፃር ነገር የለን። ኣለኹም እንተኮይንኩም ኣለና በሉና እያ ብበዓል ቱፓክ እውን ዘላ ሕቶ። ናብኣ እየ ዝወስደኩም ማለት እዩ። ካብዘን ልምዓት ጉጅለ ዝለበማ ኣዶ ማለት ብዙሕ ለባም ዘለዎ ዓዲ እኮ እዩ። ከመይ ኢና ግን ሓደ ሓደ ግዜ ሲ ንሕና ሎሚ ቀለም ስለ ዝቆፀርና ወይ ከዓ ስለ ዝተምሃርና እቲ ዝለበምናስ ዝበለፅና ንሕና ዶ መሲሉ ጥራሕ ይስምዐና ኣሎ ሓቀይ? ሓደ ነውሪ እዩ። ኣነ ክሳብ ሕጂ ካብ ዝተዛረብክዎ ዘረባ ዓሻ ኢለ ንህዝቢ ክፃረፍ መሕፈሪ፣ ካብኡ ንላዕሊ መሕፈሪ እሞ ካብኡ ንላዕሊ ምሁር ዘይምዃንካ ዘረድእ ተግባር ኣሎ ድዩ? ህዝቢ እከለ እኮ ዓሻ እዩ፣ እከለ እኮ ለባም እዩ ክትብል ትኽእል ኢኻ፣ ናይ ውልቀ ሰብ ባህሪ ስለ ዝኾነ። ህዝቢ ግን ህዝቢ እዩ፣ ብዙሕ እዩ። ህዝቢ ብጠቕላላ ዓሻ ክኾን ይኽእል፣ ህዝቢ ብጠቕላላ ለባም ክኾን ይኽእል ዝብል ሕጊ ተማሂርና ኣይንፈልጥ። እኳ ደኣስ ሱቕ ኢልካ ደሚርካ ናይ ምፅራፍ ባህሪ ስለ ዘለና እዩ። ኩለን ኣዴታት ካብ ደቂ ዓድና ዘለዋ ኣዴታት ዝልብም ሰብ ርኢኹም ትፈልጡ ዲኹም? እንታይ እዩ ክንጀሃረሉ ተደሊና እኮ ብዙሕ ኳሊቲ ዘለዎ ማሕበረሰብ ካብቲ ከዓ ክዛረቡ ከለውስ ካበይ ከኦም ኣምፂኦሞ ኢልካ ትግረመሉ ዘረባ ዘለዎም ጥበበኛታትን ሰብ ዋዛን ሰብ ቀልድን ሰብ ምስላን ሰብ ቁም ነገርን ወለዲ ኣለዉ። ሶ እቲ መልእኽቲ ዘይተረድኦም ኣይኮነን፣ ዘይተረድኦም እቲ መመራርሓ እዩ። ተማሂረ ባህላዊ ኣካል እንደዎም ኣይተረድኦምን ኢለ ይግምት ኣነ። ኣነ ኩሉ ግዜ ኣብ ልዕሊ ህዝብና ዘለኒ ርእይቶ ምልከታ ዘሴም እቲ ህዝቢ ቀዲሙ ዝኸደ እዩ። እቲ ፕሮብሌም ግን ተመራርሓ እዩ። እቲ ዝመርሕ ዘሎ ሰብ ብምሉኡ ኣብ ሽግር እዩ ዘሎ። ሓደ በቃ ንባዕሉ ተሓዋዊስዎ ነቲ ህዝቢ ክሓዋውሰሉ ዝገብሮ ዘሎ ፃዕሪ ኣይፈልጡን ንምንታይ ምዃኑ። ንምንታይ ኢና ቀስ ኣቢልና ዘይነረድኦ? ዋላ ክነረድኦ ተኮይና ዘይርዳእ ተኮይኑ ከዓ ንግደፎ። ማለት ክትሓዝ ዘይግብኦ ነገር ንምንታይ ኢና ብሓይሊ ነትሕዞ ዘለና እውን ግራ ዝኣትወካ ነገር ማለት እዩ። እዘን ኣዴና ዝተዛረበኦ ዘረባ ስምዕዎ እሞ ናይ ለባም እዩ ማለት እዩ። ህይወት ሃብ ተበልካዮ ህይወት ዝህብ፣ ስንቂ ሃብ ተበልካዮ ስንቂ ዝህብ፣ ሙት ተሰዋእ ተበልካዮ ዝስዋእ። ኣነ ህዝቢ ትግራይ ንምንታይ ተባሂሉ ከም ዝተፈጠረ ብጣዕሚ ዝጨንቀኒ ንባዕለይ። ዋላ ኣነ ትጨንቀኒ ነገር እያ። ብስሩ ናይዘን ወላዲት ዘረባ ኣነ እውን እያ ትጨንቀኒ ማለት እዩ። እታ ጉዳይ ሓቀን እየን። ንምንታይ ኢና ብስሩ ተፈጢርና? እንታይ መዓቱ እዩ ትብል? ኣበይ እንተኸይድና ኸ እዩ ዝሕሸና ንብል እብል ኣነ ብውልቀይሲ ናበይ እንተጠፊእና እዩ ዝሓይሽ? ኣበይ ተኮይንካ እዩ ዝሓይሽ? ኣብ ዓድኻ ከድካ ትሰርሕ፣ ዝኾነ ስራሕ ትሰርሕ ከለኻ ሌባ ወዲ ሌባ ገለ ዝበዝሕ መከራ ኣሎ። ኣብ ካሊእ ዓዲ ወፂኻ ትሰርሕ ተደሊኻ፣ ኣብ ካሊእ ዓዲ ከዓ ዘይዓድኻ እዩ፣ ከቢድ እዩ እቲ ሲስተሙ፣ እቲ ዋትኤቨር ገለ ዘሎ። ንዕኡ ኣዲኻ ወፂኻ ነይርካ ነቢርካ ማለት እዩ። ሓድሽ ጥሻ ጥሽካ፣ ጎጆ ቀሊስካ ኣብኡ ኢኻ ትነብር። ክትምዕብል ክትልወጥ ኣይትኽእልን። ኣብ ዓድኻ ከዓ ሰላም ክህሉ፣ ፈርስት ኦፍ ኦል ክህሉ ክኽእል ኣለዎ ግዴታ። ሰላም ክመፅእ ተኮይኑ ሰላማውያን ኣተሓሳስባታት ብዘለዎም፣ ናይ ሰላም መንገድን ኣረኣእያን ብዘለዎም እዩ። ግን እዘን ወላዲት ዝበልኦ ሕቶ ኣብ ኩሉ ሰብ ሕቶ ዝርከብ ሕቶ እዩ። ስለዚ ሓብኦ እዩ። ንምንታይ ይሓብኦ መሲልኩም? ሓደ ሓደ ግዜ ማለት ሓሶት ንለማመድ ስለ ዘለና እዩ። ናተን ስምዕወን። ንሞት ንመከራ ኣብ ዓዲ ምንባር ዘስእን፣ ሰላም ደልዩ ሰላም ዝኽላእ፣ ፍትሒ ደልዩ ፍትሒ ዝኽላእ፣ ሰላም በይንና ደሊና ኣይትኾንን። ስለ ዘይኮነትልና፣ ኣይኮነትልናን። ስለ ዘይኮነትልና ብዙሕ መስዋእቲ ከፊልናላ ኢና። ዋ፣ ሕዚ እውን ናብኡ ክንኣቲ ኣይኮነን። መራሕትና ኣባለቡ ምሀዚ። እንታይ ይብላ ኣለዋ መሲልኩም? ነቲ ኮነ ኢሉ እንዳተረድኦ ወይ ከዓ እቶም ንሳቶም ስለ ዘይተረድኦም እዮም ዝዛረቡ ኢሉ ንዓና ዝዛረበና ሰብ ንዕኡ ኢና ክነብራህርህ እምበር ነቲ ዝርድኦን ኮነ ኢሉ ነቲ ጉዳይ ዝገብሮን ኣይንዛረብን። ምክንያቱ ክነረድኦ ኣይንኽእልን። እንታይ ይብላ ኣለዋ? ቅድሚ ሕጂ ሰላም በይንትና ክንገብራ ኢልናስ ፈቲና ኢና ግን ኣይትኸውን። ተፈቲኑ ዝሓደረ ነገር እዩ። ጎ እናበሉኻ ወ ትብል ተኮይንካ እዩ ፀገም ዝፍጠር እኮ እየን ዝብላ ዘለዋ። ማለት ትርድኢትስ ኣብ ኩላና ክህሉ ዘለዎ ነገር እዩ። ሰላም ንበይንኻ ይመፅእ። ሰላም ማለት እኮ ብስሩ ስምምዕ ማለት እዩ። ስምምዕ ምስ መን? ምስ ዝተባኣስካዮ ኣካል ማለት እዩ። ሓደ ኢድካ ይጭብጨብ እውን ብሓደ ኢድካ ምጥቃዕ ይከኣል ድዩ? ኣይከኣልን። ሓደ ኢድካ ናይ ሰላም ዘተ ክትዛተ ትኽእል። ንበይንትና ንሕና ሰላም እንደሊ ምሽ? ዝኾነ እዋን ናይ ፍልስፍና መፅሓፍ እንዳንበብኩ እንዳሃለኹ ዝተባሃለ ነገር እየ ነግረኩም። ንታሪክ ምእንታን ክኾነና፣ ሓደ ወዲ እቶም ዘምህሩ ነበሩ መምህር ተዘይተጋግየ ናይ ዜን ዝበሃል እምነት ኣሎ ኣብ ከባቢ ጃፓን ገለገለ ፍልስፍና፣ እቲ ፍልስፍና ናይ ጃፓን ከባቢ ናይ ኤሽያ ዘሎ ከዓ ምስኡ ዝተተሓዘ ብዙሕ ነገር ኣሎ። ኣብ ቡድሃን ኣብኡ እውን ዝተተሓዘ እዩ። እናምሃርዎ ናይ መንፈሳውነት ነገር እዮም ዘምህርዎ ነይሮም። ሕጂ ኣይስረቕን ይብልዎ፣ ክሰርቕ ይረኽብዎ። ዝሙት ሕማቕ ይብልዎ፣ ክዝሙ ይረኽብዎ። ኣብ ደርፍን ኣብ ሳዕሳዒትን ኣብ ጓይላን ግዜኻ ኣይትሕልፍ፣ ከምዚ ከምዚ ዝበሃል ነገር ኣብኡ ይረኽብዎ እቲ ቆልዓ። ድሓር እቶም መምህር ጭንቕ ምስ በሎም ሓደ መንገዲ ገይሮም። ንሱ ከዓ እንታይ እዮም ገይሮም መሲልኩም? ዓይኖም ብሻሽ ሸፊኖም፣ ዓይኖም ማለት እዩ፣ ከዲኖም ብደንቢ ኣሲሮም ጠምጢሞም መብራህቲ ኣብሪሆም ወፂኦም። ባትሪ ቦትና ሽዑ ግዜ ላምባዲና ንብሎ ብዓድና ሒዞም ወፂኦም፣ መብራህቲ ኣብሪሆም። ሕጂ እቲ ቆልዓ ተገሪሙ ምሸት እዩ ይሪኦም። መምህር ኢልዎም፣ ኣቤት ኢሎሞ። ንምንታይ ኢኹም ዓይንኹም ዓፊንኩም ሸፊንኩም ሲ መብራህቲ ኣብሪኹም ትወፁ? እንታይ ንኽትርእዩ ኢሉ ኢልዎም። ሕጂ ንሶም እንታይ ኢሎሞ? ሓደ ነገር ተዛሪቦም። ስማዕ ዝወደይ፣ ንሕና እኮ መብራህቲ ኣብሪህና ንወፅእ ንሓደ ነገር እንተይረኣናዮ ክንረግፆ ጥራሕ ስለ ንኽእል ዘይኮነስ ካልኦት ሰባት እውን ወይ ካልኦት እንስሳ ይኹን ካልኦት ነገራት ከይረኣዩና ከይረግፁና እውን ኢና ነብርህ ኢሎሞ ይበሃል። ሕጂ ድማ እዘን ኣዶ ዝዛረብኦ ዘለዋ ዘረባ እንታይ መሲልኩም? ምናልባት ሰላም ዝግበር ምስ ካልኦት እውን ኮይንካ እዩ። ንምንታይ? እንተይረኣዩኻ ከይረግፁኻ እቲ መብራህቲ ምብራህ እዩ። እቲ ሕመቕ ምርዳእ እዩ። እቲ ግድፈት ንዕኦም እውን ምንጋር። ንምንታይ? ተራእዩኻ ከይረግፁኻ። ንስኻ ከይትረግፆም ጥራሕ ይኮንካ መብራህቲ ዘድልየካ እዩ። በይንኻ እንተብራህካዮ ዋላ ትርጉም የብሉን። ተን ኣዶ ዝብልኦ ዘለዋ እውን እዚ ብፅቡቕ ኤግዛምፕል ገይረ ከዓ እየ ዝዛረብ ዘለኹ። እሞ ከዓ ከምዚ ዝበለ ዝስወጥ ዘረባ ተሳሒልና ኣይተኻኣልና ኣሎም። ኤኒወይስ፣ እስኪ ቀፀልና ናብቲ ዘረባ። ብዲፕሎማሲ ዝእለ ነገር፣ ብዲፕሎማሲ ዝምራሕ ነገር፣ ብዲፕሎማሲ ዝመክን ነገር ባም ኩኑ። ንህዝብኹም ባ ተስፋ ኩንዎ ንዝቐረየ። ዋ። ሕዚ ንሕናቶም ጀጋኑ ኣሕዋትና ደቅናይ ምስውኦም ተይኮነ ሕዚንና እኒኦ። ልቱ ናይ ውድብ ዕላማ ኢሎም ወፊሮም ተሰዊኦም ናዮም ሓዘን ኣሕሊፍና እንደገና ገዲድና እኒኦ። እቲ ናይ ውድብ ህወሓት ስርዓት ምጥፍኡ ማለት እዩ። ከቢድ ሓዘን ወፂሕና እኒኦ። ልኢልና ተሰዊእና፣ ልኢልና መስዋእቲ ከፊልና። ትሪኦ ተለኻ ብግልባጥ ግን ደቅና ሞይቶም ኢልና ከይንሓዝን ተረጊፅና ብባንዳታት፣ ብሕማቓት ሰባት፣ ብዘይኮነ ምጭብርባር። ሕራይ፣ ናይዞም ወላዲና ዘረባ ከዓ ብኸመይ ትርድእዎ መሲልኩም? ሕጂ እዞም ወላዲና ሓደ ርድኢት ኣለዎም። ንሱ ከዓ እንታይ እዩ? ፅቡቕ ስርዓት እንድሕር ኮይኑ፣ ዋላ እቲ ናይ ገድሊ ዝነበረ ስርዓት ኢንክሉዲንግ ማለት እዩ። እቲ ናይ ገድሊ፣ ኣብ ገድሊ ዝነበረ፣ ንኣብነት ሰብ ተሰሪቑ ኢዱ ዋላ እቲ ቆፅዖ መቕፃዕቲ ግቡእ ስጉምቲ ኣብ ዘይኮነ ቦታ ተተረኺቡ ኣብ ትሕቲ ኦም ኮይንካ ማለት እዩ፣ ቦቲ ናይ ሽዑ ዝነበረ ባይቶ ፈሪድካ እቲ ፍርዲ ትህቦ መሬት፣ እሱ ኢሉ ጠቕሊሉ ዝሓዘ ሓደ ገባታይ ገባቢት ካፍቲን ካፍቲን ሸማሚተ ክሕዝ እየ ገለ ዝብል ገበታ ከብዱ ቀፂኻ ንሰብ ምሃብ ገለ ዝበሃል ኣብ ገድሊ እውን ዝተጀመረ እዩ ነይሩ። ዳሕራይ ከዓ እቲ ገድሊ ዝመርሕዎ ዝነበሩ ኣባላት ሕጂ እውን ኢንክሉዲንግ ናይ ውድብ ዘለዉ ዝለዓለ ሰበ ስልጣናት እውን ስለ ዘለዎ ማለት እዩ። ነቲ ጉዳይ እዚ ኣብ ምፍፃም እቲ ህዝብና ሓደ ርድኢት ኣለዎ። ከምዚ ዓይነት ዕዉት ዝኾነ ሰብ ንክመርሕ ወይ ከዓ ንሰባት ፍትሓዊ ክፍፍል ንክህሉ ካብ ዝገበሩ ስርዓታት ሓደ እቲ ውድብ ዝመስረቶ ስርዓት እዩ። በዓሉ ከዓ እቲ ስርዓት ውድብ እዩ ኢሉ ይኣምን እዩ እቲ ህዝብና ማለት እዩ። ከምዚ ዝበለ እምነት ኣብ ወለድና፣ ዝኾነ ግዜ ንሕና እውን ብሓሳብ ምንፅፃግ ክሳብ ንጅምር፣ ዋይ ኖ እዚኦም ጌገኛታት እዮም ይጋገዩ ኣሎ እዮም ክሳብ ንብል ንሕና እውን በዓልትና ዘለናዮ ብኸፊል ወይ ከዓ ብክፋል ሙሉእ ዋላ ይኹን እምበር ኣብ ገለገሊኡ ከዓ ንኣምነሉ። ምክንያቱ ኣብቲ ቃልሲ እውን መሪሖም ስለ ዘዕወትዎ ዘለዎም ኣቦ እዮም እቶም ተሓሳስቦም ማለት እዩ። ስለዚ ንሶም ሓደ ነገር ኣይተረድኦምን ዘሎ። ውድብ ካብ ሽዑ እዋን ከይዱ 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 እቲ ገድሊ ከይዱ ፓርቲ ኮይኑ፣ ፓርቲ ምስ ኮነ ከዓ ዝተፈላለዩ ሓሳባት ወጢሖም ኣትዮሞ። ኣብቲ ሽዑ እዋን ከዓ እቲ ሓሳባት ተመቃቂሉ፣ ምግምማዕ እውን ተፈጢሩ፣ ገለገሊኡ ዝበልዕ፣ ገለገሊኡ ዝሰርቕ፣ ገለገሊኡ ዝሕሱ፣ ጉቦኛ፣ ዓማፂ ገለገለ ምእታዉ፣ እዚ ከዓ ብዙሕ ክፍተት ከም ዝፈጠረን ኣብ ማእኸል ከዓ ከምቲ ዝብልዎ ዘለዉ ተኮይኑ ማለት እዩ፣ ነታ ስርዓት እዚኣ ተጠቒሙ ዝኾነ ካሊእ ስርዓት ክተክል እየ ኢሉ ዝመፅእ እሞ ነቲ ዝነበረ ስርዓት ብከምኡ ኢና ተሃኒፅናያ እንታይ ዝበሃልና ማለት እዩ። ክጠፍኡ ኣለዎም፣ ክጠፍኡ ኣለዎም፣ ክወድሙ ኣለዎም ገለ ብዝብል ሓሳብ ስለ ዝተሃነፅና ኩሉ ናይ ምጥፋእ ስለ ዝኾነ ከይድና ማለት እዩ። ከጥፍኦም ኣለኒ ኢሉ ዝሓስብ ዝኾነ ሰብ ከዓ ተመፂኡ ካሊእ ስርዓት ክተክል ነዞም ወላዲ መከራ ዘርክቦም ማለት እዩ። ንምንታይ? ንሶም እቲ ትክክለኛ እዮም ኢሎም ዝኣመኑሉ ሓሳብ ብፅቡቕ መንፈስ ኢኻ ከተረድኦም ትኽእል ወይ ከዓ ብፅቡቕ ተግባር ብኣክሽን ማለት እዩ። ዘየለ ነገር ኣምፂእኻ ነዞም ወላዲ ከምዚ ኢልኩም ስለ ዝተዛረብኩም ኣኼባ ኢልካ ንዖም ክትኣስር፣ ንሶም ከዓ ውድብ ተዘይተመሊሳ ስርዓት እዚ ብስሩ ዋላ እቲ ሕጂ መፂኡ ዘሎ እውን ንዓና ይጠቕመናን እዩ ክብሉ ኣብ መወዳእታ ከ እንታይ እዩ ዝፍጠር? ዘለኣለማዊ ነናይ ባዕልኻ ተኹሲ እዩ ዝፍጠር። እዚ እዩ እቲ ፀገምና ማለት እዩ። እቶም ወላዲ ዝብልዎ ዘለዉ ተረጊፀ እየ ይብሉ ኣለዉ። ድምፆም ከዓ ድምፂ ውፁዕ ክስማዕ ኣለዎ ማለት እዩ። ዝተዛረበ ቁፅሪ ናይ ፃድቃን መንነት እንታይነት ይቕላዕ ኣሎ። ንስኻ ከዓ ናይ ሓደ ሰብ ዘረባ ትዛረብ መከራኻ ረኺብካ ዓይነይ ደኣ። ንሱ ይዛረበለ ንስኻ እውን ተዛረብ፣ እስኪ ከምኡ ተዛረብ። ድንሽ ዝመስል ርእሲ ሒዝካ መፅእ። መስትያት ዝኾነ። ከምቲ ኣፍ ክኽፈት ኣእምሮ ይንበብ ዝበሃል ሓቂ እዩ። ፃድቃን ዘየለ ተረኽ ሓሶት እዩ ዝዛረብ ዘሎ። ዘየለ። ፃድቃን ዝሰርሖ ስራሕቲ ዝሰርሖ ወንጀላት ኣለዎ። ኣውፃዮ፣ ተዛረብ፣ ተዛረብ። ሕጂ ከምዚኣ ዝበለት ኣብዚኣ ክሕዘካ ነይ ነይ ነቕነቕ የለን። ዝሰርሖ ስራሕቲ፣ ዝሰርሖ ወንጀል፣ ዝሰርሖ ገበን ኣሎ። ምእንተ ቅድስና መን ኢልካ ኢኻ ገዲፍካያ ኢኻ? ንምንታይ? ንመን? ነቲ ህዝቢ ትግራይ ዝውፅዕሲ ከምዚ እኮ ክንገብር ነርና፣ ሓበሬታ እኮ ኣትዩልና ኣሎ በለ። ኣምፂኻ ረድእኒ። ኣርእዮ እስኪ፣ ኣምፃዮ። ኣለካ ድዩ? ተን ሓፂን ዝሰረቐ ንሱ ድዩ? ተኾይኑ ኣምፃዮ። ንስኻ ዲኻ? ተኾይንካ ንስኻ ውፃእ ንዓ። ኣምፃያ እታ ናትካ ወረቐቱ። ቅንዕቲ ብዘላታ ዘረባሲ ትሰረቐ መን እዩ? እቲ ገበን ዝገብር ነበረ መን እዩ? እቲ ርዳእታ እንዳወሰደ ዝሕውል ዘሎ መን እዩ? ፃድቃን እንተኾይኑ ኣምፅዎ እንተን ወረቐቱ ክንርእየን ኢና ንሕና እውን። ንደሊ ኢና ማለት እዩ ከም ሰብ። ካብኡ ዳሕራይ ብድሕሪኡ ሓንቲ መዓልቲ ንዘይምስማዕ እውን፣ ምኽንያቱ ንህዝብና ዝሰረቆሲ መን እዩ ዝብል ክንፈልጥ ንደሊ ኢና እኮ። ግን እንታይ ትብል? ኣለኒ እኮ ሓበሬታ ገለገለ ኣለኒ። እሞ ኣምፅዎ እንዶ ርእየና፣ ክሳብ መዓዝ ደኣ ኢኻ? ንምንታይ ደኣ ኢኻ? ንቕድስና ዲኻ ኣቕሚጥካዮ ወይስ ክሸጠልካ እየ ወይ ከይተዛረብ ክንድዚ ክልእኸልካ እየ ስለ ትበሃል እዩ? ነቲ ህዝቢ መጫወቲ ገይሮሞ እምበር። ምስ ጌታቸው ረዳ ኮይኖም ኣብ ግዝያዊ ምምሕዳር ትግራይ እናሰርሑ እናሃለዉ ኣሕሊፎም ሂቦሞ እዮም። ኣብ ውዕል ፕሪቶርያ ክንፍርም ኢና ኢሎም ቺፍ ኔጎሽተርስ ኮይኖም ምስ ኣሰፋ ኣብርሃ ከይዶም መንግስቲ ትግራይ ኣፍሪሶም ዝመፁ እዮም። እዚኦም ተጠየቕቲ እዮም። ሓንጎልካ ተፍረስ። በቲ ሽዑ ግዜ ናትካ ጥፍኣት እዩ ዘለዎ። ኣነ እኳ ዳ ዝረኣየኒ ናይቶም ካልኦት ኣፍሪሶም መፂኦም እዮም ትብሉ ዘለኹም ጥፍኣት እዩ ዝረኣየኒ ሽዑ ማለት እዩ። ምኽንያቱ ኣጥፊኦም እንተኾይኖም ኣብቲ ፌርማ ሽዑ ምስ መፁ ተጋጊኹም ኢኹም፣ ሽዑ ከምዚ ጌርኩም ኢኹም፣ ወይ ከዓ እቲ ፌርማ እዚ ሽዑ ኣይንቕበሎን ኢና ዝብል ዲናውንሴሽን ድዩ ዝበሃል ሓቂ በቲ ናይ ሽዑ ግዜ ኣሎ ማለት እዩ። ኣናውንስ ምግባርን ንዕኡ ከዓ ተቐራኒኡ ማለት እዩ። ካሊእ ይበሃል። እቲ እንግሊዝኛ whatever it could be pronounced, I don't know። እዚ ሲ ሽዑ ክትገብርዎ ዝግባእ ዝነበረ ስራሕ እዩ። ናይ ምቕባል ናይ ዘይምቕባል ጉዳይ። ድሕሪ 3 ዓመት፣ ድሕሪ 1 ዓመት መፂኹም ሕጂ ማለት እዩ፣ ሽዑ እኮ ተጋጊዮም ነይሮም፣ ከምዚ ገይሮም ኢልካ ነቲ ህዝቢ ተወድኦ እሞ ምስ ኮነ ናይ ባዕልኻ እውን ጥፍኣት ኣለዎ። ሽዑ ተደማሪ ኢኻ ኣብኡ። ኣብኡ ዶ ሽዑ ከምዚ ገበረ፣ እቲ ጅግና፣ እቲ በሊሕ ዶ ትብለይ ነበርካን ሽዑ። በዓል ንስኹም እንተለኹም እያ። እዞም ኦ ዘለዎም ጭሕሚ ዘለዎም ባይዘወይ፣ ኣነ እውን ኦ ድዩ ዘለኒ? ከቢድ እዩ። ፃረፍ ኢለ ነይረ። እዚኣ ፅራሕ ኢለ ደደቢት ሚድያ። እሺ። ኣሕዋቱ ዝኸሓደ ወለዶ እዩ እዚ። እዚ ህዝቢ፣ ህዝቢ ዘለና ተጋሩ። እዚኣ እያ ከይድና ኢና። ታሪኽ። ኣብ ገዛና ኮይና፣ በቃ ምዕራብ ትግራይ ዘይብሉ ትግራይ ምሕሳብ ጀሚርና። ትምረረና እዚኣ ንውሓጣ። ንህዝብና ዝኸሓድና ህዝብታት ኢና ኣብዚ ዘለና። ኢንፋክት፣ ዝበለፀ ዕፃኦም ክፅልምት ናብ ካልእ ጀኖሳይደር ከይድና ንዓንደ ንውቃዕ እዮም እዚኦም ኲናት ዝደልዩ ሰባት እኒኦም እናተባሃለ። ብዛዕባ ፅምዶ፣ ኪዳነ እንታይ የመላኽት? ንሕና ብረብሓና መሰረት ጌርና ኩሎም ክግበሩ ዝግብኦም ነገራት ክግበሩ ንደሊ ኢና። ኩሎም ረብሓና መሰረት ጌርና እየ ዝብለኪ ዘለኹ። ናይ ማንም መሳርሕቲ ኣይኮና። ዝኾነ ረብሓ ህዝቢ ትግራይ ንምርግጋፅ ተዓፅዩ ኣፍ ደገ የለን። ስለዚ ህዝቢ ምስ ህዝቢ ርክብ ክቕፅል ኣለዎ። ድጋፍና ንህብ፣ ነዚ እውን ፃውዒትና ነቕርብ። ማለቱ ትኽክለኛ ኢለ እየ ዝወስድ። ብዙሕ ፖለቲካዊ ትርጉም ኣለዎ። ሓደ ነቲ ዝህንደድ ጸላኢ ኩሉ ግዜ ካብ ወራር ካሊእ መማረፂ ዘይብሉ ደው ኢሉ ንክሓስብ ይገብሮ። እዚ ደጋጊመ ዝብሎ። ካልኣይ መስሓቂ ኮይንና ኣብዚ እናተተኾስና እናተዋዳእና እሞ ከዓ ተኹስናን ውግእናን እውን መልክዕ ዘይብሉ ብቐጻሊ ክቐርፍ ዝኽእል ህዝባዊ ምንጻፍ እዩ። እዚ ምስ ካልኦት ህዝብታት እውን ክቕጽል ኣለዎ። ናሽናል ኢኣር ኢንትረስት ካብ ዝሃቦ ሜሴጅ እዩ ማለት እዩ። ክሲ ብልጽግና ኣብ ልዕሊ ኤርትራ ሓዱሽ ተርእዮ ኣይኮነን። ቀዳሞት ስርዓታት ኢትዮጵያ ናብ ውድቀት ዘምርሖም ዘቤታዊ ድኻማት ንምሽፋን ኢዶም ናብ ኤርትራ እናወጣወጡ እዮም ሓሊፎም። ታሪኽ ደጊሱ፣ ብልጽግና እውን ባዕሉ ብዝፈጸሞ ስትራተጂያዊ ጌጋታት ኣብ ከቢድ ወጥሪ ምስ ኣተወ፣ ብናይ ሓሶት ክሲ ምድንጋጽ ማሕበረሰብ ዓለም እያ እንተረኸበ በዚ ኤርትራ ዝብል ብፍሉይ ቁዞማ ይልሎ ኣሎ። እንተኾነ ዘቤታዊ ጸገም ኩሉ ሳዕ ውጽኢት ባዕላዊ ድኻም እዩ። ንኻልኦት ብምጥቃንን ብምኽሳስን ዝፍታሕ ድማ ኣይኮነን ክብል ገሊጹ ኣሎ ማለት እዩ። እዚ ማለት ኣብ ዓዱ ምስ ደኸመ፣ ኣብ ዓዱ ክፍተት ምስ ተፈጥረ እዩ ዝኸስስ ዘሎ ዝብል እዩ ነቲ ሕቶታት ወይ ከዓ ክስታት ኤርትራስ ከምዚ ትገብር እያ ዝብል ወይ ከዓ ነቶም ንኢትዮጵያ ዝሕንፍሹ ኣካላት ትዕጠቕን ተሰልጥንን እያ ወዘተ ዝብል ክሲ ብኸምዚ ውድቂ ገይርዎ ዘሎ ማለት እዩ። ዜና እዩ፣ ካብ ናቶም ዜና እየ ኣንቢበልኩም ዘለኹ ማለት እዩ። ካብ ኩሉ ሕጂ ዘብክዮም ዘሎ ድማ ጽምዶ ዝበሃል ነገር እዩ። ጽምዶ ሱቕ ኢሉ ከይመስለኩም። ፕሮባብሊ ኣብ ዓለም እቲ ብዘይ ኩናት ዝሰዓረ ምንቅስቃስ እዩ ክበሃል ይከኣል እዩ። ስለዚ ኣብቲ ናይ ኢትዮጵያ ውጭ ጉዳይ ሚኒስትር፣ ወፃኢ ጉዳይ ሚኒስትር ናብ ዩናይትድ ኔሽን ዝፀሓፍዎ ደብዳቤ ጽምዶ ብዝብል ሽም ክልቲኦም ሻዕብያን ህወሓትን ምስ ፋኖ ገጢሞም ኣብ ልዕሊ መንግስቲ ኢትዮጵያ ወራር ክፍጽሙ፣ ኩናት ክፍጽሙ ይዳለዉ ኣለዉ እዩ ዝብል ዘሎ። ወዲ በሻሻ ምስ ህዝቢ ሶማልያ ክጸምድ ኣይክእልን እዩ፣ ጽምዶ ክሰርሕ ኣይክእልን እዩ። ምስ ህዝቢ ሱዳን፣ ምስ መንግስቲ ሱዳን ጽምዶ ክሰርሕ ኣይክእልን እዩ። ምስ ጅቡቲ ዘይሕሰብን ዘይሕለምን እዩ። ኣብ ውሽጢ ኢትዮጵያ ኣብ ትግራይ ዕግርግር ኣሎ። ኦልሞስት መንግስቲ ዝበሃል የለን፣ ህወሓት ጥራሕ እዩ ዘሎ። ህወሓት ስቕ ኢልካ ዶ ትሰምዕ? ሽዑ ሓደ ሓደ ግዜ ስቕ ኢልካ ኮነ ኢልካ ትኣርም ማለት እዩ። መንግስቲ ዝበሃል የለን ኣብ ትግራይ፣ ህወሓት ጥራሕ እዩ ዘሎ። እቲ ሓቂ እኮ ወፂኣ እኮ እያ ቀዲማ፣ ኣብ ትግራይ ማዕግርግር እዩ ዘሎ። ንሱ ዝኸኣለ መንግስቲ ኦር ዳርጋ ሃገር እዩ ኮይኑ ዘሎ። ማንም ዝውንኖ የለን። በቃ ሰሚዕና ኣለና ማለት እዩ። ሰሚዕና ሓቂ ድዩ ከምኡ ድዩ ዝብል እዩ። ናይ ንባዕል ናትናኤል ዘረባ እኳ ንምስምዑ ጸገም እኳ ተኾነ፣ ዞሮ ዞሮ ግን ከምኡ ተቐቢልናዮ ከይድና ማለት እዩ። ዝኾነ ፖለቲካዊ ድልየት ይሃልዎስ፣ ንእዚኣስ ቀይሕ መስመር እያ። ንሕና ንዝኾነ ሰብ ኢና ንቃለሶ። በቃ ንሕና ሓማሴን ኣይኮና፣ ኣከለጉዛይ ኣይኮና፣ ሰራየ ኣይኮና፣ ገለ ኣይኮና፣ ንሕና ክርስትያን ኣይኮና። ረዳ ንሕና ትግርኛ ኢና፣ ጭዋታት ትግርኛ ኢና፣ ዋናታት ናይዚ ሃገር ኢና። ትግርኛ ክርስትያን ኣይኮነን፣ ክርስትያን ኣይኮና ትብላ። ንሕና ሲ ሰብ ሲ ደስ ዝበሎ ሃይማኖት ክኣምን ኣለዎ። ኣብዚ ሃገር ግን እቲ ናይ ግእዝ ስርዓተ ኣምልኾ እዩ ወደባት ዋና ኣብዚ ሃገር እቲ ናይ ግእዝ ስርዓተ ኣምልኾ እዩ። ምክንያቱም ትግርኛ ዓቢ ቋንቋ ስለ ዝኾነ እውን ይውሕጠካ እዩ። ኣዲኻኒ ዓረብ ካብኡ ዝገደደ ድማ ንበዓል ብሌን ውሒጥዎም ዘሎ እዩ። ምክንያቱ እቶም ኣስላም ዓረብ እናወሓጦም ይኸይድ ስለ ዘሎ እቲ ቋንቋታትን ባህልን ሓደጋ ወዲቕዎ ኣሎ። እዚ ሕጂ ብዙሕ ግዜ ኣብ ከበሳ ዘሎ ሰብ ኣይርድኦን እዩ። ንኣብነት ንበዓል ብሌን ብድሆ ናቶም ትግርኛ ዓቢ ቋንቋ ስለ ዝኾነ እውን ይውሕጠካ እዩ። ኣዲኻኒ እቲ ብሓባር ምእካብ መእከቢኡ ህዝቢ ኤርትራ ብሓባር ክእከብ እንከሎ ብጉዳይ ቋንቋ ኣይኮነን ዝእከብ። ዝኾነ ብሄር በይኑ ተፈልዩ ተኣኪቡ ተሪኢኻዮ ከዓ ብጉዳይ ቋንቋ ጥራይ ኣይኮነን በይኑ ተፈልዩ ተኣኪቡ ዘሎ። ሕጂ እታ ኤርትራውነት ትበሃል፣ እታ ሃገራዊ ማሕበራዊ ህንደሳ እንታይ እያ እንተልና ውህደት ምፍጣር እያ። ምድብላቕ እዩ። ብዓመፅ ዘይኮነ ብፍቶት ኣብ ሓደ መኣዲ ሲ ነናትካ ትሕዝቶ ምቕራብ ማለት እዩ። ትኽክል። ከምዚ እዩ ተተረዲእካ ማለት እዩ። ከም ናይ ኣብርሃ ሓሳብ እዩ እምበር ውሒጥና ተዋሒጥና ገለገለ ዝበሃል ቋንቋኻ ምምዕባል፣ ካብኡ ድሓር ከዓ ንዓዲ ብሄራዊ ማንነት ክትምስርት ከለኻ ከዓ ካብቲን ካብቲን ኣዋፂእኻ ትምስርቶ ምንም ዝተፈለየ ነገር ዘለዎ ኣይኮነን። ምግናን ምክሳስ ገለ ናብኡ ዘብፅሕ ኣይኮነን። ፀጋታት እዮም፣ ፍልልያት ከምዚ ጌርካ ብምክኣል ክእረም ይኽእሉ እዮም ወዘተ ገለ ዝብል ነገር ኣብ ትርጉም ሓዙ። ተዘይኮይኑ ትግርኛ ከምዚ ክውሕጠና ይኽእል እዩ ግዛዕ ከምዛ እንደ ትግርኛ እኮ ካብ ወየ እዩ እንታይ ይበሃል መዋልድ ቀዳሞት እንታይ መዛረብቲ ዳሕረዎት ዝበሃል ኮይኑ እኮ እዩ እምበር ካብቶም ቋንቋታት ሲ ብዙሕ ተዘሪቡሉ፣ ብዙሕ ተደሪፉሉ፣ ብዙሕ ተበኺሉ፣ ብዙሕ ተገጢሙሉ፣ ብዙሕ ተዘንቲሉ ካብ ዝነበሩ ቋንቋታት ሓደ እዩ። ስለዚ ቀሊል ነገር ኣይኮነን ነይሩ እቲ ሒዝዎ ዝነበረ ናይ ዓዲ ኣብ ምምስራት ዝገበሮ ልዑል ኣስተዋፅኦ ኣበርክቶ ነቲ ቋንቋታት ነቶም ካልኦት ቋንቋታት ንባዕሎም ብመተርጎሚ ኮይኑ ሲ ናብ ዓዶም እውን ንክትርጎም ፊደላት ንክቅረፁ ገለገለ ናይ ባዕልቱ ፃዕሪ ገይሩ ኣሎ። ስለዚ ስልጣነ ዘምፀልካ ቋንቋ ድማ ኣይትፀልኦን ኢኻ። ፅቡቅ እዩ ነይሩ። ኣብዚ እዩ ተፈላላይና ዘሎ ግን እንታይ እዩ መሲልኩም? የለናን። ሕጂ እውን ገና እዩ። ተዛራቢ ዓረብ፣ ተዛራቢ ትግረ፣ ተዛራቢ ትግርኛ እንዳበልካ ሓተ ክትበሃል መወዳእታኻ፣ በኻሪት ከዓ ብጥብጥ የብለካ መወዳእቱ ይበልዕ መጢጡ ምስ ወዳእካ ዳሕራይ ይርዳእካ እቲ ፀገም ካብዚ እዩ ተወሊዱ ዝብል እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ሃናፂ ርእይቶ ገዲፍኩም ክዲእኹም ለባም ዝኾነ ርእይቶ ተፅሑፉ ከዓ ብጣዕሚ ደስ ይብል። ልዋም ቅነ ክኾነልኩም እምነ። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።